እዚ ቪዲዮ ኣብ ኖርዲክ ንዝግበሩ ምስግጋር ሰልዲ ዝምልከት እዩ። ነቲ ኣፕ ክፈቶ። ብባንክ ኣይዲ ሎጊን ግበር። ሕጂ ኣካውንትኻ ክትርእዮ ትኽእል ኢኻ። ንመቕፃል ኣብ ሰልዲ ስደዱ ዝብል ጠውቕ። ካብተን ሊስታ ናይተን ሃገራት ኤርትራ ዝብል ምረፅ። ክትሰዶ እትደሊ መጠን ገንዘብ መሊእካ ኒክስት ዝብል ጠውቕ። ናይቲ ትሰደሉ ዘለኻ ሰብ ሓበሬታ ድሕሪ ምእታው ኒክስት ዝብል ጠውቕ። ዘእተኸዮ ሓበሬታ ትኽክለኛ ምዃኑ ኣረጋግፅ። ካሽ ፒክኣፕ ኣብ ዝብል ጠውቕ። ሂምቦል ዝብል መሪፅና ኔክስት ንጠውቕ። እቲ ሓበሬታ ቁኑዕ ምዃኑ ኣረጋግፅ። ናብ ምኽፋል ንቐፅል። ሰልዲ ንሰደሉ ዘለና ምኽንያት ንምረፅ። ምንጪ ኣታዊኻ ብምምራፅ ኔክስት ጠውቕ። ካብ ባንክኻ ንምኽፋል ትረስትሊ ዝብል ምረፅ። ኔክስት ዝብል ጠውቕ። ነተን ስጉምታትካ ተኸቲልካ ክፍሊትካ ኣረጋግፅ። ድሕሪ ክፍሊት ብኢሜል ንተቐባሊ ዝኸውን ኮድ ክመፀካ እዩ። እዚ ኮድ ክትሕዞ ኣገዳሲ እዩ። ሰልዲ ብዝወፀሉ እዋን ከድልዮም እዩ።